አልቡም ተዳሎ ዝበለጸት መድኃኒት ናይ እዝንን ልብን ተዳሎ ከይበልክኒ አብሰለሎ ገዲፍክኒ ወለሎ ብርሃን ዓይኒ ዘየሎ ዘልመድክኒ መእተዊትታ ተዘሚተ እትብል ጣዕመ ዜሙያ ሰላምታ ይረሳዕናን ክቡራንን ተኸታተልትና አርእስትና ናብ ከም ዘቕንዐ ድሮ ቆባብ ቢልኩምና ትኾኑ ኢኹም በተን ዝቐደማ ስዲ ከመይናን ቀረባይ ኮነን ዘፍቅረክ ዝብላን ፍሉይን ምኡዝን ዜማ ዝሓዛ ደርፍታቱ ኣብ ልቢ ሰማዕቱ ከኣቱን ክፍቶን ግዜ ዘይወሰደሉ ተዳሎ ዮሐንስ ኣብዚ ሰሙን ድማ ኣብዚ ኣልቡም ጠፊኡሉ ኣብ ዝበሃለሉ ግዜ 15 ብኹልንትነን ብሉጻት ካብ ሓድሕዝ ዝበላለጻ ዝተፈላለየ ቀዲ ህርመት ዘለዎን ጣዕመ ዜማታት ብሓንሳብ ፈኒው ንብዙሓት ኣፍቀርቲ ሙዚቃ ንዕአን ከስተማቕሩ ዓዲ ውዒል ገይሩ ስርሖም ኣብኪሮም ቅንዩ እዚ ወዲ ትገዲም ስነ ጥበባዊ ዮሐንስ መሓሪ ባባ ጆን ዝኾነ ተዳሎ ኣብ 1995 ኣብ ከሰላ ሱዳን ተወሊዱ ኣብ 2000 ዓመተ ምህረት ድማ ምስ ስድራ ቤቱ ናብ ኤርትራ መጺኡ ካብ መባእታ ክሳብ ካልኣይ ደረጃ ትምህርቱ ኣብ ጊንዳዕ ድሕሪ ምዝዛም ድማ ምስ ኣባላት 25 ዙርያ ናብ ሳዋ ወሪዱ ኣብ ቤት ትምህርቲ ዋርሳይ ከኣሎ ሳዋ 3.8 ዝለዓለ ነጥቢ ብምምጻእ ድማ ተሸላሚ ዛግረ ክኸውን በቂዑ በቲ ልዑል ነጥቡ ናብ ኮሌጅ ስነ ፍልጠት ጥዕና ብምጽምባር ድማ ብዓውዲ ኪኢላ ላቦራቶሪ ናይ ቀዳማይ ዲግሪ ትምህርቱ ዛዚሙ ኣብዚ እዋን ድማ ኣብ ደቀም ሓደ ወተሃደራዊ ሆስፒታል በቲ ዝተማሃረሉ ዓውዲ ላቦራቶሪ ቴክኒሻን ብምዃን ይሰርሕ ኣሎ ተማሃራይ ሻድሻይ ክፍልን ከሎ ግጥምታት ናይ ደርፊ ማለት ሕደማታት ክጽሕፍን ዜማታት ብምስኳዕ ድማ ክፈታትን ዝጀመረ ተዳሎ ዋላ እኳ ምስ ዓውዲ ዝኸይድ ዝኾነ ወግዓዊ ትምህርቲ ኣይውሰድ እምበር ምስ ዓበየ በብቑሩብ ምስ ዓለም ሙዚቃ ክላለን ክሰምዕን ፍልጠቱ ንምዕባይ ድማ ብዙሕ ምስ ተጻሕፋ ግጥምን ኣሰራርሓ ዜማን ብውልቁ ኸጽንዕ ምስ ጀመረ እዩ ብዓይነቱ ፍሉይ ዝኾነ ስራሓት ንምስራሕ ዝተበገሰ ወላዲኡ ኣቶ ዮሐንስ መሓሪ ባባ ጆን ዝያዳ ኣብ ትምህርቱ ከተኩርን እቲ ዓውደ ጥበብ ድማ ኣብ ትርፊ ግዚኡ ጎኒ ጎኒ ትምህርቱ ክሕዞ የተባብዖ መንባሩ ይገልጽ ጥበብ ካበብኡ ከም ዝወረሰውን ኣይሓበእን ኣብ 2018 ኣብ ዝነበረ ውድድር ሽንግርዋ ድማ በቲ ብሉጽ ብቕዓቱ ምስቶም ውሕዳት ጥራይ ዝበጽሕዎ ክሳብ ሳልሳይ መድረኽ ክበጽሕ ክኢሉ እዩ ከምቲ ኣብ ቃለ ምሕትቱ ዝገለጾ ዶንጊ ብምምጽኡ ብዝተፈጥረ ድኻምን ምልህልሃን ተዘይኮይኑ ናብቲ ዝለዓለ መድረኽ እውን ምበጽሐ ነይሩ ኣብቲ ምስ ጥዕና ዝተሓስርሑ ልዑል ተገዳስነት ዘለዎን ዝበዝሐ ናይ ግዚኡ ዝህቦ እኳ እንተኾነ ኣብ ትርፊ ግዚኡ ሕደማታት እናጽሓፈን ምስኡ ዝኸይድ ብሉጻት ዜማታት እናሰኽዐን ደርፍታት ብምድላው ድማ ናብ ኣስመራ ኣብ ዝመጸሉ ግዜ ኣብ ስቱድዮ እናመለአዩ ነዚ ኣብዚ ሰሙን ዝወፈየልና ብልጽ ህያብ ናይ ዝዓመት ክንብላ እተተባብዕ ተዳሎ እትብል ኣልቡሙን ነተን ዝቐደማ ስራሓቱን ናባና ናብ ሰማዕቱን ኣፍቀርቲ ጥበቡን ከብጽሕን ዝኸኣለ ኣብተን ኣብ ኣስመራ ዝጸንሓለን ሓጸርቲ ግዜ ኸኣ ፈለማ ምስ ናይንኢ ወይ ናይን ኤትኒክስ ዝበሃሉ ብስም 9 ብሄራት ሃገርና ዝጽውዑ ኣፍረይቲ ሙዚቃ ብምዃን ነተን ዝቐደማ ደርፍታቱ ብዝተፈላለየ መሳርሒ ሙዚቃ ኣሰኒዩ ክውናት ብምግባር ናብ ሰማዕቲ ድልዋት ከም ዝገበረንን ምስ ፕሮ ፒክቸርስ ዝበሃሉ ኣፍረይቲ ቪድዮ ክሊፕ ብምዃን ድማ ዝበዝሐ ካብ ስራሓቱ ብመልክዕ ቪድዮ ክሊፕ ናብ ህዝቢ ከቕርበን በቂዑ እታ ናይ መጀመርያ ከመይና እትብል ደርፉ ፈለማ ብ38 ኣዋርስ ዝበሃሉ ጉጅለ ዝተዳለወት ኢንስትሩሜንታል ሙዚቃ ጥራይ ምንባራ ጸኒሑ ግን ምስ ኣዝኸይድ ሕደማ ብምድላው ክውንቲ ከም ዝገበራ ተዳሎ በቓሉ ይገልጽ እቲ ዝገርም ግን
ኣብታ ክሊፕ ተዳሎ ብድምፂ ጥራይ ተዘይኮይኑ ብፍጹም ኣይረአንዩ ካብ ዝዕለ ጀሚሮም ድማዮም ነቲ ምኡዝ ድምፁ ዝሰምዑ ኣፍቀርቲ ጥበብ ነቲ ሳጉኡ ድዩ ስሙ ዘየለለይዎ ፍሉይ ስሙ እናፀውዑ እምባ መን ይተዳሎ እናበሉ ክሓቱን ገጻት ዩቲዩብ ክፈሓሕሩን ዝጀመሩ ኣብታ በሚካኤል ኢያሱ ተደሪሳ ዝተኣልየት ኣዝያ ተፈታዊት ተኸታታሊት ፊልም ብፍቕሪ ቅተለኒ ካብቲ ነታ ፊልም ሰሓቢት ክገብርኣ ዝኽኣላ ሳውንድ ትራክ ናይታ ፊልም ዝኾነት ቀረባይ ኮነን ዘፍቅረኪ ዘረባይ ኮነን ዝገልጸልኪ ስማዊ ኮነን ተጸሊለ ተፋቒርናይና ከምዘየለ ሓደ ኢድኪ ኢደይ ትሕዝን እሞ ዓለም ሙሉ ዝማረኽኩ ይትርጉሞ ንዘልዓለም ናትካየ ትብልን እሞ ንፈጣሪ ይመጣጠር ከርክቦ ዝብል ትሕዞ ዘለዋ ጣዕመ ዜማ ምስ በርከተ ኸኣ ተርባጽ ኣፍቀርቲ ሙዚቃ ክዛይድን መን ይተዳሎ ዝብል ህንጢነቶም ሰማይ ክዓርግን ግዜ ወሰደን እዚ ዝማሬ መልኣኽ ዝጥዕም ድምፁስ ደንበል ሰብ ዝብሉውን ኣይተሳኑን ብዜማታቱ ዝተወለፉ ኣፍቀርቲ ጥበብ ምስ ህንጢነቶም እንከለው ድማዩ ኣብ መወዳእታ ናይ 2020 ኣነ የተዳሎ ክብል ዝደልየን ክመስል ነታ ብዙሓት ሃየስትን ነናቶም ትንተናታ ዝሃቡላ ኣካታዒት ደርፊ ስዲ ምስ ክሊባ ኣሰንዩ መን ይተዳሎ ንዝብል ሕቶ ብምምላስ ብምስሉ ምስ ህዝቢ ተላለየ እዛ ኣብ ኤላ ሪከርድስ ዝተጻዕነት ደርፉ ድማ ክሳብ 1.7 ሚልዮን ክትበጽሕ ክኢለያ ጸኒሑ ኣብ መጀመርያ ናይ ዝዓመት ከዓ ኣብ ማህደርና ኢንተርቴይንመንት ዝገበሮ ናይ ላይቭ ፕሮግራም ከዓ ናይ ላይቭ ብቕዓቱ ዘመስከረን ብሉጽ ድምፃዊ ምዃኑ ዘርአየሉን ኣጋጣሚ ነይሩ ሽዑ ዘቕረባ ንዝኽሪ ፍልመ ዝበሃል ን10 ዓመት ብሕማም ተደኒሱ ኣብ 2019 ብሞት ካብ ዝዓለም ዝተፈልየ ዓብ ሓዊ ዝደረፋ ጣዕመ ዜማ ልቡ ዘይተተንከፈን ዘይነበዐን ዳርጋ ይከሰስ እዩ ገለ ካብ ትሕዝቶታ ደርፊ የዒንተይ ዓሚተ ንሰማይ ጠሚተ ተጠመትካኒ ኢለ እቲ ዝተባሃልናዮ ኩሉ ተግቢረዮ ዜማይ መጺኡ ኣብ ሬድዮ ትሰምዓኒ ተለኻ ዜማ ናይ ሓወኻ ስምዓለይ በጀኻ ሰሙን ባንዓ እዛ ዜማይ ክትሰምዓ ተቐልቀልባ ሓንሳብ ክትህበኒ ሓሳብ መብጻዓይ ጌረንዴ ዜማይ ተደሪፉ ግዳ ዘይረኣኻለይ ባህገይ ተኸሊፉ የቕሬታ ዶንጌካ እዚ ኸይረኣኻ ኬድካ ብምባል እናተደፋነቐ ኣዚምሉ ነዚ ብቕዓት ዜምኡን ግጥምታቱን ዝተዓዘቡ ድምፃውያን ድማ ሻማ ሻማ ክብልሉ ግዜ ይወሰዱን ከም ውፅኢቱ ኸኣ ከም ናቱ ቀዲ ኣደራርፋ ዘለዎም ከም ኣብነት ኤሊ ዳዊት ንዝበሃል ድምፃዊ ይጽበእ እትብል ደርፉ ግጥምን ዜማን ክሰርሓሉ እንከሎ ንመን ክነግረሉ እትብል ጣዕመ ዜምኡ ኸኣ ግጥሚ ሂብዎ ሃኒቢ ዝተባሃለ ድምፃዊ ኸኣ ነታ ተሳዒረ እትብል ደርፉ ዜማ ሰሪሕሉ ብዘይካዚ ንኣስመሮም ኢዮብ ዝበሃል ድምፃዊ ኣላምንኒ እትብል ግጥምን ዜማን ክሰርሓሉ እንከሎ ኣብዚ ሳልስቲ ዝወፀት ኣይመቻእክን እትብል ብኣቤል ክፍሎም ዝተደርፈት ጣዕመ ዜማ ግጥምን ዜማን ናይ ተዳሎ እዩ ቀፂሉ ኸኣ ቅድሚ 3 ወርሒ ኣብታ ናይ ገዛ ርእሱ ቻነል ብፍሉይ ጥበብ ዝተኣልየት ምስቲ ብሉፅ ሙዚቀኛን ኣዋሃድ ሙዚቃን ሬገን የማነ ብምዃን ማማ እትብል ክሊፕ ናብ ኣፍቀርቲ ዜምኡ ኣብፅሑ ብዙሕ ሪኤንዴ እልፍ እላፍ ህዝቢ ከማኽ የለን ዝኣቱ ብልቢ ኣደየ ማማየ ከይተጻገምና እናሃረፍኩኺ ግዜ ፈልዩና እንጀራኺ ኣወል ቡንኪ ኣዴረኺ ደሃይኪ ዘለፋኺ ቅብጥሮትኪ ሓልዮትኪ በቃ ናፊቐዮ ብምባል ከዓ ብስም ኣዲኡ ንኽቡራት ኣዴታትን ክብደት ካበደ ምፍላይን ናፍቖትን ኣንጸባሪቑ
ብዙሓት ደርፍታት ብዘይ ፈቃዱ ሞሊቐን ተዘርጊሐን እኳ ኣኽሲሮኖ እንተኾና በዚ ኢዱ ዘይሃበ ተዳሎ ግን እንሆኻ ሕጂ ነተን ኣበዋርሕ ቅልቅል ዝብለና ዝነበረ ስራሓቱ እንታይ ገበሩ ኣዋርሕ ዝጽበዩ ግዲልና ኮይኑ 15 ሓደስትን ብሉጻትን ጣዕመ ዜማታት ብሓደ ጠርኒፉ ብረቡዕ ዕለት 27 ጥቅምቲ ንግሆ ኣብታ ቻነሉ ኣብ ዩቲዩብ ኣብ ስፖቲፋይን ካልኦት መራኸቢታትን ተፈደሉ ኢልና ዝበዛሕና ኸኣ ሽዑ ዝተኣለኽናየን ክሳብ ሕጂ ኣይወፀናን ኣለና። እዘን ኣብዛ ተዳሎ እትብል ኣልበሙ ተጠርኒፈን ዘለዋ ዝበዝሓ ምስ 38 ኣዋርስ ዝበሃሉ ጉጅለ ሙዚቀኛታት ኮይኑ ዝሰርሐን ኣብ ነፍሲ ወከፈን ብዘገርም ጥበብ ተዳሎ ዝብል ቃል ከም ዝኣትወን ኮይነን ተዳሌን እዘን ብዙሓት ኣፍቀርቲ ሙዚቃ ስራሕ ኣብኪረን ዝቐነያ ተዳሎ እንዲያሞ ተዓዊተ ወይ ጉደይ ኣይከብደናንዩ ጓይላና ውባ ተዘሚተ ዴቺ ኣብ መስመረይ ኣይትግደፍኒ ሰንበተይ ሎሚ ምሸት ሃቢ በርዘይን ዝብላ ንጽል ደርፍታት ኣብ ነፍሲ ወከፈን ኣዝዩ ፍሉይ ጽባቐ ዘለወን ዝተፈላለየ ቅድታት ህርመትን ዝሓዛ ንዝተፈላለዩ ፍቕራውን ማሕበራውን መድያት ዘንጸባርቓን ሰሚዕካየን ዘይምነዋ ጣዕመ ዜማታትን ከምኡ ኸይኮነ ይተርፍን ከኣ ካብታ ዝተጻዕናሉ ንግሆ ኣትሒዞም ብዙሓት ኣፍቀርቲ ጥበብን ስነ ጥበባውያንን ጥብቆ ናይ ዘንደርፍታት ኣሰንዮም ኣብ ገጻት ፌስቡክ ኣድናቆቶምን ጦብላሕቶምን ከስፍሩ ግዜ ይወሰዱን ንገለ ጦብላሕቶምን ኣድናቆቶምን ካብ ዝገለጹ ስነ ጥበባውያን ምስ ንርእኻ ኣብ ምህያስ ደርፍታትን ኣብ ምፍራይ ግጥምን ዜማን ግኑን ስም ዘለዎ ስነ ጥበባዊ ደንደን እስማዒል ኣብ ገጻቱ ነይቲ ደርፊ ሸርከም ዝብል ስለ ዝጠፋእኒ ነዛ ቻነሉ ኩላ ተሰኪመ መጽ ብቕዓት ዝተንጸባረቆ ሙዝ ጣዕመ ድምጺ ብሉጽነትን ፍሉይነትን ዘለዎ ጣዕመ ዜማታት ድፍረት ዝተሓወሶ ፍሉያት ኩርናዓትን ኣገላልጻታትን ሕደማ ውሕሉል ምልከት መሳርሒ ሙዚቃ ርቀት ቀረጻ ድምጺ ዝተራእያ ብዘይ ቃል ዓለም ብልጽቲ ሕብራዊት ኣልቡም ተዳሎ ሓወይ ሓደራኻ ኣብ ገለ ናይ ሃገራዊ ሽልማት ዝዕድል ትካላት የእትዋ እዚ ኣልቡም ባዕላ ክትዛረብያ ብምባል ኣስፊሩ ኣስመራዶ ዲስን ካልኦት ብዙሓት ብሉጻት ሕደማታት ዝሰርሐ ስነ ጥበባዊ ኣንጎሶም ተስፋ ሚካኤል ድማ ኣብ ገጻቱ ኣብ ኩሉ ሸነኻት ህይወት ካብ ንቡር ወጻኢ ሰብ ዘይተጸበየ መገዲ ብምኻድ ንዓለምን ጋዕገል ጠማን ዝስዕሩ ኣዝዮም ውሕዳት ውልቀ ሰባት ክኽሰቱ ንርኢና ሕልንኦም ዝእዝዞም ጊላ ድሌታቶም ብምዃን ዝኽፈል ብምኽፋል መዓንጦም ሸጥ ብምባል ተጊሆም ብምጽዓት ኣብ ድላዮም ክበጽሑውን ኣይእገሙን ጥበብ ንዝጣበበላ ዕጥቂ ጥበብ ጆባ ንምባል በቃቕ ኣይኮነትን ኣብ ጥበብውን ሰውራ ከም ዘሎ እንሆ ሰውራዊ ስነ ጥበበኛ ተዳሎ ዮሐንስ ከየዳለወ ብቆረጻ ገይሩ ኣእዛን ሰማዕ ሙዚቃ ትግርኛ መብረ ዝረኽበላ ተዳሎ ዘርእስታ ብልጽቲ ኣልቡም ነቐደም በሉ ይብለና ኣሎ ኣብዚ ግዜ እዚ ኣይኮነ እንዶ ሙሉ ኣልቡም ንምስራሕ ሓንቲ ንጽል ደርፊ ንምስራሕ እውን ኣዝዩ በዳህ ኣብ ዝኾነሉ እዋን ሰውራ ውሽጡ ኣጓሃሂሩ መጻእ ሙዚቃ ትግርኛና ብሩህ ምዃኑ ዘኣንፈተልና ኩሉ መዳያዊ ኣርቲስት ተዳሎ ዮሐንስ እንቋ ሓጎሰካ እናበልኩ ኩሉ ኣፍቃሪ ጥበብ ኣጆኻ ክብሎን ስራሓቱ ከሰማቕረሉን ዕድም ተዳሎ ብዘይድሎ ዝቐረቦ ዝግኒ ጥበብ ኣብዝሎ ብምባል ከዓ ኣድናቆቱ ገሊጹ ደራሲ ዳይሬክተር ተዋሳኣይን ድምፃውን ስነ ጥበባዊ ሮቤል ቪላ ድማ ጥበብ ንጻዕራማ ስነ ጥበበኛታት እዩ ዘፍቅር ቀሲሉ ዝዓቢ ገረብ ፍሪኡ ምቁርን ነባርን እዩ ዝኸውን ሎሚ ዝና ክትረክብን ክትፍለጥን ተኾንካ ጸገም የብሉን ዋላ እናተጻረፍካ ክትሃብብ ትኽእል ኢኻ ጸገም ዝኸውን ዘሎ ግን
ነቶም ብዙሕ ጻዕርን ግዜን ገንዘብን ኣፍሲሶም ዝሰርሑ ይዕበጡ ከይህልው እዩ ስክፍታይ ተዳሎ ጽቡቕ ዕድል ብምባል ከዓ ንኽመጾ ዝኽእል ብድሆ ክዳለወሉ ተላቢው እዚ ባሕሪ ጥበብ ዝኾነ ውልዶ ድምፃዊ ዳህሲስና እኳ ንኹሉ ጥበቡ ተዘይበጻሕናዮ ንገለ ካብ ትሕዝቶታቱ እዘን ሓደስቲ ደርፍታት ክንፍትሽ እሞ ክንፍለየኩም ክቡራት ተዓዘብትና ኣብታ ኣይከብደድናን እዩ እትብል ጣዕመ ዜምኡ ተዳሎ ንዓወት ንውድቀት ሓንቲ እኳያ ካብኣተን ትዕወት ንምውዳቕ ዝኸብዶ እንተሎ እዛ ደርፊ ስማዕ በሎ ዜማ ተዳሎ ናይ ተስፋ ይዝምር ኣለኹ ነዓ ሆሆ ኣባህለኒ ከቢድ ኣይከብደናን እዩ ኣጫድረኒ ኣይከብደናን እዩ ብምባል ሞራል ዘስንቕ መልእኽቱ ኣመሓላሊፉ ሓንቲ ክሳብ ሕጂ ስነ ጥበባውያን ተጠቒሞምላ ዘይፈልጡ ንዘፍቅራ ጓል ብሰንበት ምምሳሉኻ ሓደ ካብቲ ብብዙሓት ዝተመጎሰሉ እዩ ካብ ሕጂ ንንዮ ምስ መቐረተይ ዓለመይ ጽብቕተይ ዝብላ ቃላት ተሰሪዓኻ ኣብ ኣገልግሎት ከም እትውዕል ብብዙሓት ትግመት ሰንበተይኺ ዘዕርፈላ መንፈሰይ ሰንበተይኺ ዕረፍቲ ኣካለይ እናበለ ድማ ይገልጻ ኣብታ ኣይትግደፍኒ እትብል ጣዕመ ዜምኡኻ ምስ ህደምኩኺ ጸሚእዮ ፍሽኽታኺ ነኹል ክባ ኣብኣ ይረኽባ ከለኽዶ ከይሂበክ ነበርኩ ግዜ ኣይትግብረይ ኣርሚ ምንኮ ተኪዘ መዘና ዘይብሉ ጣዕሳ ተሰኪመ የስተንትን ኣለኹ ጥዑም ተሓሲመ ብምባልካ ጣዕሱ ይገልጽ ኣብታ ወይ ጉደይ እትብል ነዚ ኣብዚ ግዜና ንመርዓይልካ ዘለካ ዘይብልካ ክንስኻ ዝግበር ገፋሕፋሕ ውራይ እትገልጽ ደርፉ ኣስማት ባህራት ድምፃውያን በረኸት መንግስቲ ኣብን ዳዊት ሽላንን ብምጥቃሙ ኣብ ናይ ሃገርና ደርፍታት ብዙሕ ልሙድ ዘይኮነ ኩርናዕ መምራጹ ሓደ ካብቲ ፍሉይነት ናይ ጥበብ እዩ እቲ ኣብ ሃገርና ብሰንኪ መግዛእቲ ጣልያን ዝተራዕመ ገለ ቃላት ኣብዛ ኣልቡም እውን ተኸቲቱ ንረኽቦ ኢና ደችን እንዲያሞን ከምኡውን ብቋንቋ እንግሊዝ ሃፒ በርዘይ ከም ኣርእስታት ሰለስተ ካብ ደርፍታቱ ብምግባሩ ብዙሓት ባዕዳዊ ቋንቋ ብምሕዋስ እኳ ክነቕፍዎ ተተሰምዑ ዝተራዕሙ ቃላት ምስ ቋንቋና ኣላፊንካ ብግቡእ ምጥቃም ግን ኣካል ጥበብን ነቲ ስራሕ እውን ካብ ሃገርና ሓሊፉ ተዛረብቲ ናይዚ ቋንቋ ዝኾኑ ሰማዕቲ ኣቓልቦ ክረክብ ሓጋዝ እዩ ዝብል ርእይቶ ኣለኒ ኣብ መወዳእታኻ ንተዳሎ ስለቲ ብዙሕ ፃዕሪ ዝፈሰሶ ንስለ ቪው ኢሉ ዘይኮነ ንስለ ጥበብ ኢሉ ዝሰርሖ ብርቂ ፍርያቱ እናድነቕና ከምቲ ሮቤል ቪላ ዝበሎ ምናልባሽ ከምቲ ዝፈሰሶ ወፃኢታት ማልሱ ዘይክረክብ እውን ስለ ዝኽእል ንኽመጾ ዝኽእል ብድሆታት ንምስዓር ንተዳሎ ተዳሎ ክንብሎ ንደሊ እዚ ይመስል ናይ ሎሚ ትሕዞና ክሳብ ብዝተፈለየ ትሕዝቶ እንራኸብ ከዓ ኣብ ዘለኹሞ ሰላም